ደስ የብለኒ በቃ ክሰርሕ ሎማዓንቲ ኣነ። ኣይተቕለል እንዳ እስኺ እንደሞ ብስሩ ኣነ እኮ። ኧረ ጌታ ኮንካ ሎማዓንቲ? ዋ በስመ ኣብ። ንሰርሕ ደለ ዋ በቃ ስርሒ በቃ ተረጋጋዕ እሞ በቃ ንሰርሕ። ዋ በስመ ኣብ። ብጣዕሚ። ሰላማት ሰላማት ደሊና ፋሚልያ፣ ብዙሕ ግዜ ቪድዮ ክንሰርሕ ተለና ፕራንክ ገለገለ ከምኡታት ሙድኣት ኢና ንፈልጠይ። ሎማዓንቲ ንመጀመርያ ግዜ ፕራንክ ክገብራ እየ። ከመይ ዓይነት ሪኣክሽን ከም ተርኢ ንሪኣ ኢና። ያው እስቲ ስቆል ትመጽላ እያ። ወዲኻ ኣዘጋጅኻ? ተዘጋጅና ወዲና ኢና። እስኪ ንበራ ወይዘሮ ሓፍትና። ከለር ገለ ጽቡቕ ድዩ? ሓሪፍ እኒአ፣ ደስ በሃሊ። ቦታ ይድኒ ኢኻ። ቦታ ኸ። በቃ እሞ ጀምር። ደሊና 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 ቲዩብ መጺናኩም ኣለና። እሺ። እወ ደሊና ደላሊና መጺናኩም ኣለና። ንስኻትኩም ከዓ ደሊኹም ፈቒድኩም ትከታተሉና ስለ ዘለኹም ኣዚና ንመስግን። ቤተሰብ ደሊና ዘይኮንኩም ከዓ ቤተሰብ ደሊና ክትኾኑ በዚ ኣጋጣሚ እዚ ክንሕብር ንፈቱ። ሳብስክራይብ፣ ላይክ፣ ሼር ግበሩ እንታይ ኢኹም? ኣይትረስዑዋ። እወ፣ ያው ሓግዙና። ሳብስክራይብ ዝገበርኩም ከዓ ኣዚና ነመስግን፣ የቐንየልና። ሳብስክራይብ ዘይገበርኩም ግን ሳብስክራይብ ግበሩታ። እወ፣ በቲ ለለናዮ ኩነታት ሳብስክራይብ ይውሕድ ኣሎ። ብጣዕሚ። ከምቲ ንፅዕሮ ኣለና፣ ከምቲ ያው እንደኽሞ ኣለና፣ ሳብስክራይብ የለይን እዮ። ዞሮ ዞሮ ብልተኻለ መጠን ብቻ እዚ ተመቺኩም ትሪኡ ኣለኹም ስጋዕ ዝኾንኩም ግዜ ሳብስክራይብ ምግባር ኣይትረስዑ። ሎማዓንቲ እዚ ኣምፂና ዘሎ መዘራረቢ ዛዕባ ጓል ኣንስተይቲ ስራሕ ይኸበዳስ ወይን ወዲ ተባዕታይ ብልብል ሓሳብ እዩ። ሎማዓንቲ ነነጋግረሉ እሱ እዩ። ፅቡቕ። ምሳና ና ወዲ ተባዕታይ ስራሕ ዶ ይኸብድስ ና ጓል ኣንስተይቲ ስራሕ ይኸብድ? እዚኣ ክነዳሊ ዲና ሕዚ እስታ እያ ወደይ። መተሓሳሰቢት እያ እዚኣ። እሺ። ከቢድ ሕቶ እዩ ብስሩ። ብጣዕሚ እዩ ቀሊል። ዋይ፣ ከመይማ? ዋይ፣ ብጣዕሚ ቀሊል። እዚስ ፍሉጥ እዩ። ዋ፣ ሃመይ ፍሉጥ? ማቴስ፣ ጓል ኣንስተይትስ ኣብ ብዘይ ዕረፍቲ እያ ትሰርሕ። ወዲ ተባዕታይ ተኾይኑ ግን ብታይሙ እዩ ዝጥቀም። ኦኬ፣ ሓዘስ ፓርት ታይም ኣብ ታይም እሱ ብሰዓት ተኾይኑ፣ ኸዚ ዝለዓል እኳን ስራሕ ንግሆ ይኸድ እዩ። እሳ ንግሆ ቀዲማ ተላዒላ ቁርሲ ገለ ተዘጋጅ። እሺ። እሳ ንግሆ ተላዒላ እስካብ ተዘጋጅ ራሱ እሱ ሃሪሱ እኒኦ። እሺ። እሳ ቁርሲ ቀሪባ ገለ እሱ ስራሕ ምስ ኸደ፣ እሳ ናብ ኣቑሒት፣ ናብ ምትሕፃብ፣ ናብ ህፃውንቲ ምጥባር፣ ብልኣቶም ቁርሲ ተብልዕ እንትሰርሕ እያ ኣሎ። እቲ ወዲ ተባዕታይ ከይዱ ቢሮ ዕረፍቲ ኣለዎ፣ ይወፁ እዮም፣ ንምሳሕ ለለ ይወፁ። ኣይ፣ እወ፣ ሕዚ እዚኣ ከመይ ድያ ኮይና እኒኣ መሲልኪ ደልየ? ሕዚ እስኺ ትሓስብያ ኣለኺ፣ በቱ ወፂኡ ቢሮ ዝሰርሕ እዩ። እሺ። ሕዚ ከዓ ብምንታይ ወገን እውን ክረአ ይኽእል እኒኦ፣ ወፂኡ መዓልታዊ ስራሕ ዝሰርሕ ኣሎ። እወ። ጉልበቱ ስጋዕ ልሰናኸል ተሰናኺሉ፣ ስጋዕ ልሰባበር ተሰባቢሩ ሒዙ ልመፃ፣ እሳ ከሺና ትህቦ እውን ክኾን ይኽእል እዩ። ተረዲእኽኒ ዲኺ? እወ። እዚ ኮይኑ፣ ሃምኡ ዓይነት፣ እንታይ ሽሙ፣ ካብ ሃምዚ ወፃኢ እውን ውፅእ እንድሕር ኢልና፣ ናይ ባዕሉ ካምፓኒ ኦውነር ኮይኑ ሰራሕተኛ ቆፂሩላ ክኾን ይኽእል እዩ። እዛ ሰብ እዚኣ ከፊላ ኣትውዕላ ማለት እዩ። ሰራሕተኛ ኮና ኢና፣ ናይ ሰበይቲ ስራሕ እወ እሞ ብስሩ እባ ላብኡ እንድሕር ኣቲና እኮ እዩ። ኖ፣ ኖ፣ ሰራሕተኛ ኣይኮነን እሱ። እሺ፣ ችግር የብሉን። በቃ ነታ ሰበይቲ ሰራሕተኛ ደኣ ክትሕግዛ ትኽእል እንድያ። እሱ ይማቐለዋ ክልተ፣ ግን ኣብ ሓደ ሰብ ኢና እሞ እኒኤና ሕዚ። የስ፣ ብሓደ ኮይኖምስ ክልተ ሳፖዝ ዝኾኑ። ሳፖዝ ኮይኖም ናብ መኒኦም ስራሕ ይኸብዱ ኢና እኒኤና። እወ፣ እሞ እዚኣቶም ሲ እቶም እታ ኣብ ገዛ ሰሪሓ ትውዕል ብቻ ሊኾን ክትሓስብያ ዘለኺ፣ ቱ ብመዓልታዊ ስራሕ ሰሪሑ ለምፅእ ሰብኣይ ለ ክትሓስብዮ ክትኽእል እያ እኒኪ። እሺ፣ መዓልታዊ ሕዚ ስራሕ ኣነ ሃመይ ይሓስብ መሲልኪ? መዓልታዊ ስራሕ ሰሪሑ፣ ተዳኺሙ፣ ተሸኪሙ ኣቢሉ ኣምፂኡስ ኣብ ገዛ ኾንካ ምስራሕስ ዝቐለለ እዩ ኢለ ሓስብ ኣነ ከም ኣነ። ተረዲእኽኒ ዲኺ? እሺ። እወ። ግን ናብ ጓል ከመይ መሲልካ እዩ ነይሩ? ንግሆ ተሲኣ ቁርሲ ትሰርሕ እያ፣ ቁርሲ ሰሪሓ ልኡክ ትፋን እያ። እሱ ስራሕ ውዒሉ ኣሎ። የስ። ናይ ምሳሕ ሰዓት ዕረፍቲ ኣላቶ። እሳ ለ መፂኡ ምሳሕ ኢላ ትዘጋጅ እያ። መፂኡ እሱ እስካብ ምሳሕ ትዘጋጅ እኳስ ኮፍ ኢሉ የዕርፍ ኣሎ እዩ። ድራር ወልዩ ኣይ ምሳሕ ለኻ ይመፅእ ይኽእል እዩ ስራሕ ስለ ጠቒሳ ትሰዶ እያ እሺ። እወ እወ ንግሆ ሰሪሓ ዘይኣተን ክተማልአን ትኽእል እያ ብቐሊሉ የለክ ኣለኹ። ሕዚ ወሓለ እንድሕር ኮይናስ ወይ ከዓ ንጥፍቲ እንድሕር ኮይና እታ ሰብ እዚኣ ንግሆ ተላዒላ እዛ ንግሆ ምልዓል እያ ንጥፋን እዩ ንጥፋን ይኾነ እዚ። ንሞ ነፅንሕ ናብኡ እያ ክወስደክ እዎ መስ እኮ እዩ ንጥፍቲ እንድሕር ኮይና ብለለኩል እኮ እዩ እቲ ስራሕ ሚኒማይዝ እያ ትገብሮ እያ እኮ እዩ ናተይ። ሕዚ ቁርሲ ዝሰራሕታስ ንምሳሕ ድራሪ ክትኾን ትኽእል እያ። ድራር ዝሰራሕታ ንቁርሲ ትውስኽ ትኽእል እያ። ቢያንስ ሓንቲ ግዜ ዝሰራሕታ ገዛ ከዓ በብሰዓቱ ክትውልሎ ይትኽእል እዩ። ኣቑሑት ክትዓፅብ ተኾንካ እውን በብሰዓቱ ኣይትሓፅብን። እው ናብ ቁርሲ ናብ ምሳሕ እኮ ሓንቲ ሓንቲ ሸሓንኻ ኢኻ ትሓፅብ እያ። መን ይሓፅባ? ባዕላ እያ ትሓፅባ። እዎ እሞ ሓንቲ ሓንቲ ሸሓነ ኣለክለኹሳ ሓንቲ ሸሓነ እያ ክትሓፅብ ኮይና ለ ኣለክለኹ። ቅረ ኮይኑ። ሃመይ ዳእማ ብሃመይ ዳ ሓሲብዮ? እሺ ክድ እንዶ ሓንቲ ሸሓነ እቲ ብረድስቲ እቲ ማንካታት ገለ እኒኦ እሱ ብቻ እኮ ናብ ምሕፃብ ብቻ ዶ ንኽድ ሓሊእ ስራሕስ እኒአዋ እንድዩ። እንታይ ስራሕ እኒዋ ካሊእ እሺ? እንታይ እኒዋ መጎጎ ትስንክት እያ። ኣቑሑ ትሓፅብ እያ፣ ክዳን ትሓፅብ እያ። እሞ ኣብዚኣ ኣብ ሓንቲ መዓልቲ ናብ ሰለስተ መዓልትስ ክትሽፍን ትኽእል እያ እኮ እዩ እሞ ናተይ። እኒኦ እቲ ናብ ቁርሲ እቲ ናብ ምሳሕ እቲ ናብ ትሰርሖ ስማ። እዎ እሞ ኣብ ሓንቲ ግዜስ ትሽፍና ትኽእል እያ እዚኣ። ወይ እዛ ንግሆ ተላዒላ ወይ ከዓ እዛ ምሳሕ ሰዓት ወይ ከዓ እዛ ድራር ሰዓት። ድራር ሰዓት ኣብ ዝመፀሉ ሰዓት እኮ ቆልዓ ሒዛስ ኩሉ ነገር ዝሽፈን ነገር እኮ እዩ እዚ። ኖ ኖ መን ይሕዘላ? እወ መፂኡ ሰብኣያ። ስራሕ እንዶ እኒአ። እንታይ ክሰርሕ ደለኽኒ? ስራሕ እዩ በቃ። ኸዚ ስኻ ብናትካ ሓላፍነት ተዋሂብካ ኣብዚኣ ቆልዑ ሒዝካ ቁርሲ ምሳሕ ድራር ክሰርሕ እሞ ኣነ ብስራሕ ክውዕል ደቂ። ኣብ ስራሕ መዓልታዊ ስራሕ እኮ እዩ። ሕጂ እኮ እቲ ናተይ ስራሕና እቲ ናይ ካሊእ ሰብ ስራሕ እያ የለለወይን እዩ። ኣሜን ትኽእሎ ዶ ትኽእሎ እዩ በቃ። እቲ ናይ ገዛ ስራሕ ድዩ? እዎ። ብደንቢ ገይረ ይኽእሎ። ባዕልኻ ትኽእላ መጎጎ ትጋግእ ግዛዕ ትገብር በቃ ኩላ ወይለከ ኩላስ ትኽእላ ዶ ትዋፅኣ ዶ? ኣብዚ እኮ እንታይ ድዩ መሲልኪ ይዋፅኦ እየ ከም ምውፃእ መጠን እታ ምግጋር እያ ንእሽተን ክተቸግረኒ ትኽእል እምበይስ እሱ ለለ ሓንከርኩ ኢና ብጥጥኺ ይኽእሎ እየ እንታይ እየ ኮይነ ለይክእሎ ሙዚ። ኣይትኽእሎ እየ ለይትኽእሎስ ክኽእሎ እየ ህም ኢልካ። ሃምዚኣ ምኽታፍ ሃመይ ገይረ ከቲፈ ለይብላዕ ክደ ነይረ ኮይነ ሃመይ ከቲፈ ፀብሒ ይሰርሕ እያ። እሞ ሙሉእ ስራሕና ደቂ ክዳን ሓፂብካስ ቆልዑ ሒዝካስ ሽዑ ልበልና ኢና ንክልቴና ኢና። ቆልዑ ሒዝካስ ክዳን ሓፂብካስ ገዛ ወልዊልካስ እንጀራ ሰንኪትካስ ትኽእሎ ዲኻ ኮንካ? ይከኣል እዩ ለይከኣል ነገር የለይ። እዚኣስ ቀላል እያ። በተለይ ላ እየ። ማለት? ይህ ምንም ቀላል እያ። የራየን እየ ስልካ ትሰክት። ሃመይ እታ ኮይነ ምግጋር እታ ተቸግረንስ ምግጋር እያ ክተቸግረኒ እንተኮይና እኮ ኢለክ ኣለኹ ኣነ። እዚኣ ሞገትካ ጌርካያ እምበይ ንግግር ኣይኮንቲ። ሃመይ ሞገት ማለት እንታይ ማለት ደለኸ? እዚ ሲ ከመይ ጌርካ ምስ ናይ ጓል ማዕረ ትሰርሕ እያስ ኣይትብል እያ? ይሰርሕ ባ። ኣትሰርሒ። ሃመይ ትሰርሕ? እሶም ከ ክትማጎት ኣለኸ? ኣነስ ክሰርሕ ይኽእል እየ ዓቕሚ ኣለኒ እየ እኮ ኢለክ ኣለኹ። እሞ ንቀያየር ዶ? ፆታና ድና ንቀያየር? ኖ ኖ ስራሕ እባ። ዋይ። በይ ካብዚ ሳኩር ኤምራኬል ሒዝካ ሲ ንሰለስተ መዓልቲ ወይ ንኣርባዕተ መዓልቲ ትዋፃእ። ይሰርሕ ብደንቢ ገይረ ግጥም ኣቢለ። ሕሲ ናይ ጓል ስራሕስ ምንም ማይነር ነገር እዩ እኮ። ኣነ እኮ ናይ ክልገርመኒ ሎሲ ኣነ እንታይ ኮይነ ለይሰርሖ? ሰሪሓ ከቲፈ የብልዐክ የብለክ ነይረ። ሃመይ ገይረ ናይ ጓልስ ምንም ቀላል ስራሕ እያ። እሱሲ ክልቴና ንሃለና ኢና ሃኒ። ሃመይ ክልቴና ንሃለና ማለት? ክልቴና ንሃለና ቀሊል እዩ። ማቲ ሰሪሓ ክተብልዐኒ ቁርሲ ገለስ ኖርማል እዩ። ግን መጎጎ ክዳን ገለ ትሓፅብ ገዛ ትውልውል ቆልዑ ዝበልዕዎ ትሓፅብ ሲ ከቢድ እዩ ብጣዕሚ። ምንም በቃ ማይ እኮ እያ ማይ ኣፍስስ ማይ ኣፍስስ ሃመይ ገይረ ኣት ሰብ ተዕብዮ ተሓሰብክዮ ብስርኸ። ክዳን እስቲ ሕስብ እሞ ብልዮ ንባዕልኺ። ሃመይ ዳ ክትሓስቢ? ዋ። ቀልዲ እዩ ባልኒ። ዋ። የኒ ተረዲእካ ድንዮ ትብለኒ ኣለኻ? እሞ እስቲ ሕሰብ ብልዮ ብስሩ ከም ሰብ ትሓስብ ዲኸ? ይርደእክ ኣሎ ድዩ? ማይ ኣፍስስ ኣቢልካ ምልቕላቕስ ሃመይ ገይረ እዚ ሰብ እንታይ እኮ ማይ ተፍስስ? ትልበልዓ ከሎ። ዋ። በቃ ኣፍስስ ኣቢልካ ኢኻ ትሓጻ? በቃ ማይ እቲ ኣቢልካ እንድያ ትልቕልቕ፣ እንታይ ደኣ እኒኦ ዲማ? ካሊእ እንታይ እኒኣታ? ልበልዓ ካላስ ማይ ልቕልቕ ኣቢልካ ኢኻ ተውፅኣ። ስምዕኒ ምሃንየ። እሺ፣ ሓፂብካስ መጎጎ ኖ፣ ኖ፣ ብሱር ንሃንየ እኮ ይኾነ እዚ፣ ሃንየ ኣብ ዘይተቐሽሽኒ። ዋ። ሃመይ ጌርካ እዚ ሲ በቃ እዚኣ ቀላል እያ። ዋ። ልቐሊል ስራሕ መጎጎ መጎጎ ሲ ስንክት ዶ? ይስንክት ብደንብ ገይረ ሕንካር እየ ክትብል። ሕንካር ክትበልዒ። ኣነ እንታይ ሕንካር ኢለ ጥዑይ ተብልዕኒ? በቃ ስጋዕ ልኽእሎ ሓንኪረ ይብልዐኪ እንድሕር ደሊኺ። እሳ እያ፣ እሳለ ኣይትጠፈኒ። ልዳፎ ክደፍየስ ብደንብ ገይረስ ክስንክተልኪ እየ። ዋይ፣ እኒ ቪድዮ ክሰርሕ ይደለኻ ምስለኒ። ሎማዓንቲ ልምኮት ኢና። ማለት? ብሱርባ እቲ ሓቂ ሲ ክትፈልጥዮ እኒአኪ እኮ ናተይ። ዋ። ዋይ፣ የኒ ትቐልድ ለኻ ኢኻ። ቀላል ስራሕ ኢኺ ትሰርሕ ለኸ፣ ሰሪሐስ ከይትብሊ፣ ብስሩ ከይትሓስብዮ። በቃ ንሕደጎ፣ በቃ ቅርፂ ይቕረ። ኣበይ ንሓድጎ? ቅርፃ። እዚ ኩላ ዝተቐረፀስ ክንሓድጎ ማለት ኽዲ? ንምንታይ ድና ንዘራረበሉ እኮ ኢና ዘለና? ንዘራረብ ዘይኮነ እዚ ንማጎት ኣለና ኮይና። እሞ ያእመኒ። ሃመይ ጌርካ ምን ዘይኮነ እንዳተዛረብካ በቃ ቀላል እያ፣ ማይ ኣዕርቕ እያ እኮ እዚኣ። ምግጋረስ ሃምዚኣ፣ ዝርዝር ሃምዚኣ ስታ እያ እኒኣታ። ዋ፣ ኧረ ሰብ ከይሰምዐካ፣ ዮኒ፣ የት ኹንካማ? ዋች። ግደፍና፣ ኣኸታይ ሰብ ከይሰምዐካ፣ ገለ ማታይ ማቲ። ትቐልድ ኣለኻ ኢኻ፣ ኣይ? ዋ። እዚ ሲ ንነጋገረሉ ኢና እምበይ ነናድድ እኮ ይኾነ ተዘራሪብና፣ ግን ሲ ኖ፣ ኖ፣ እዎ፣ እሞ እሳ እኮ የለክ ኣለኹ ኣነ ለኮ። እታ ቅድሚ ሕዚ ላ ተዘራረብና ላ ልመፃና፣ ሕዚ ለንዘራረበላ ለለና፣ ሰብ ካባና ተረዲኡ ዝኾነ ነገር ክወስድ እዩ። ሕሲ እታ ልቕልቕ ኣቢልክን ዝኾነ ገይርክን ሃመይ ጌርክ ብስሩ ከዓ ትሓሰብክ እዮ ብስሩ። እሞ ናሰበይቲ ስራሕስ ብጣዕሚ ይቀልል። ፎኪስ ብጣዕሚ እምበይ ብስሩ በቃ። ዋ። የኒ የተኾንካ ብልብኻ ኾንካ ዲኻ? ዋች። እንደገና ቸኸ እታ ኾይነ ብልበል ይህለዋ። ቀልደኛ። በቃ ይቕረ፣ ቐረ። ሃመይ ገይሩ ቀረ? እሞ በቃ ክትስማዕማዕ ኢኻ እና ለይኮነ ዘረራስ እዚስ ምንም ዘይመስል ቋንቋ። እንታይ እሞ ኣብ መንጎ ስራሕስ እንታይ ከድኮ ከድኮ ባሂል ክስኸ። ቀላል እያ ተተባህልክስ ቀላል እያ ክትቕበል እየ። ወይ ከዓ የኾነ ቀስ ትብሊ እሞያ። ለይኮን ኢኻ እሞ ትናገር ኣለኻ። ሃመይ ለይኮን፣ እንታይ እዩ ኮይኑ ለይኮን? እንታይ እዩ ብኸመይ ቀሊል ኢልካስ፣ ኣቑሑ ምሕፃብ ድዩ ገዛ ምውልዋል ድዩ ክዳን ምኽዳን ምሕፃብ ድዩ? ካብኡ ለትኹም ስራሕ ድኒ እዩ። እዋ፣ ሕዚ ሓደ መዓልታዊ ሰሪሑ ዝመፅእ ሰብኣይና ገዛ እንጀራ ጋጊራ ገለ ፀብሒ ቢላስ ሃመይ ገይራ ማዕረ ትመፅእ ብስሩ ምስኡ ተሓሰብ ከይስኸ። ኣይ በቃ ይኒ የዕረየና ሎማዓንቲ ሽን ስራሕ ምንም ኢኻ ምስ ሙድካ ለለኻ። ሃመይ ምስ ሙድካ ለለኻ? እንታይ ኮይኑ ተቐይርካኒ እዋ። ስልካ ምስ ሙድካ ለለኻ? ኧረ ተቐይርካኒ። ዋ፣ ኧረ ትስሕቕላ ለላ። ስሓቅ ከኒ ስሓቅማ። ዋይ፣ ታምር። ቀልዲ ይባለኒ። ሃመይ ገይረ ቀልዲ ብስሩኸ? ቁም ነገር እምበይ ብስሩ ስራሕ። ኖ፣ ማቲ፣ ለይኮንኩ ከምኡ ትዛረብ ኣለኻ። እሺ፣ ክተረድእ እንተ ደሊኻለስ፣ በቃ ኣቕልል እኮ ከብልካዮ። ማቴስ ደቂ ኣንስትዮ እው ትደክም እያ፣ እዚ፣ እዚ፣ ከምዚ፣ ከምዚ። ግን ከምዚ ምን ይባል፣ መፅለስ ብጣዕሚ ይዳኸም እዩ። ገለ ከይትብለንስ ረእዩ እንደ ህንደይ ቀሊል እዩ፣ ኣፍኩስካዮ በቃ። ብጣዕሚ ፈኪስ ዋ። እንዶ ምስኻ ክትፈኽስን ኣለኹ፣ ብስሩ ቀሊል ክሎማዓንቲ። ተለይክስ ከተርድእኒ ይኽኣልኪ ብስሩ። ኖ፣ ኖ፣ ንምንታይ እሞ ኢልካ እኮ እየ ኢለ እምበይ ኣነ እኮ ሓደ ኣይተዛረብካን እየ። እሞ እሳ እያ በቃ እቲ ሓቂ እኮ እያ። ዋ። እቲ ሓቂ እስታ ኮንክ ለይትኣምንላ እሞ እዚ። ለይኮን ሓቂ ኮንካ እኮ ተናጊርካኒ እየ፣ ትርድእኒ እባ። እንታይ ክርድእክ፣ እንታይ ክርድእክ ደሊኺ? ዝተረድእኒ እቲ ጓል እንታይ ክትርድእኒ ክሲ? ቀላል እያ በቃ፣ እታ ቀላል እያ፣ ስዎ ቀላል እያ ኢልክ ዘይትቕበል እየ። በቃ እሺ ሎማዓንቲ ኣቕሪብና እየ በቃ። ሃመይ? ሓደ ግዜ። ኣይ ኖ፣ ኖ። መቲስ ደስ የብለኒ በቃ ክሰርሕ ሎማዓንቲ ኣነ። ኣይተቕለል እንዳ፣ እስኺ እንደም ብስሩ ኣነ እኮ፣ ኧረ እኒ ተኾንከ ሎማዓንቲ፣ ዋ፣ በስመ ኣብ። ንሰርሕ ደለና ዋ፣ በቃ ስርሕና እንዳ። ይሰርሕ፣ በቃ ተረጋጋዕ እሞ በቃ ንሰርሕ። ዋ፣ በስመ ኣብ። እንታይ ዶ ኾነ? ደሊ፣ ደሊ። ንዕማ፣ ንዓ ሃኒየ፣ ንዓይ። ንዓ ሃኒየ፣ ዳ ብራንኪ፣ ብራንኪ፣ ንዓይ። ኣይ፣ መፅሊ፣ ትትሞ። ኣይ። ችል ብጣዕሚ ካሪኻኒ። ዋ፣ ይግበር ዶ? በስመ ኣብ። ተኾን ተቐይርኒ ጸባይ። ኮይነ። እውነት? ሪኣኸ በቃ ሎማዓንቲ ድሕሪ እንደ ጊዘ ተጸቢና፣ ተጸቢና ንመጀመርያ ጊዘ ፕራንክ ጌርና እዛ ቆልዓ ሪኣ ቅጽርጽር ላላ እዩ ነይሩ። ዓይና እንታይ እዩ ኮይኑ ገለ ኢላ። ኣብ ካሜራ ከይትበኪ እንደውም ገሪም እንደ በቃ ብጣዕሚ እያ ቶሎ ኢላ እያ ትበኪ ነይራ። በቃ ዝኾነ ተተናድዳ፣ ዝኾነ ቆልዓ ዋላ ተናድዳዋ ሲ ቶሎ ኢላ ንዓታ ድመጻ ነይሩ። ሎማዓንቲ እንድዒ። ድንጋይ። ሃሜ። እንታይ ተሰሚዕክስ? ብጣዕሚ ገሪምኒ ማቴስ፣ ከምኡ ጸባይ ስሪኤሉ ድሎ ኣይፈልጢ፣ በቃ ግትር ኮይኑ ኣይ። እንታይ ድኾይኑ ኢለ በቃ ባዕለይ ልብለኩ እየ ጠፊእኒ። ዙርያ ፕራንክ ተገይርክኒ ኢኺ። ጽቡቕ እዩ። እቲ ሓሳብ በቃ ጽቡቕ እዩ። ዙርያ ሓሪፍ ሓሳብ እዩ ተላዒሉ። ኣይ ኣነ ለ ከምዚ ዓይነት ሰው ውሽጠይ ሲ በቃ ቢድኒ ዋይ። እስካ ኸዚ ክረጋግዓኻ ትኾይ እንታይ ኮይኑ ኢለ ማቴስ ዋ። እዚ ኩሉ ዓመት ተቐሚጥናስ ከምዚ ዓይነት ጸባይ ርእዩኒ ይፈልጥ ሳዩ እንታይ ድዩ ኮይኑ? ማቴስ ንስራሕ ኢና ሎማዓንቲ ኢና መጺና። እቲ ሓሳብ እዚ ሼር ንክንገብር ሃምና ልማድና በቃ ሓሳብ ክንቀያየር እዩ ነይሩ። ሕዚ ባዕላ ሃለየ እዛ ሓሳብ ያው ጨቕጨቕ ኢላ ሞገተ እትየ ቆልዓ ካብ ጨዋታ ውፅእ እየ ገይረያ። ንፈስ ይበለልካ እዛ ፕራንክ እሺ። ዞሮ ዞሮ ያው ክቡራት ተኸታተልትና ዝተለዓለ ሓሳብ ኣብ መብዛሕትኡ ዝለዓል ሓሳብ እዩ። ባዕለይ ክውድኦ ዝኽእል እንታይ ኢልካ ክትዛረብ ደጊመ? እንታይ ኢለ ዝዛረብ? ወደይ እዩ ባዕልካ። ያው ካብኡ ሕጂ ኣነ ላ ከምቲ መዓረ ዓይነት ሓሳብ እኒኒ ቢያንስ ተማቒሎም ብመዓረ ከኺድዎ ኣለዎም በሃላይ። እሱ እውን ካብ ስራሕ ኣብ ዝመፀሉ ቆልዓ ተቐቢሉ እሳ ስራሕ ኣብ ትሰርሐሉ ሰዓት ያው ተሓጋጊዞም ንሱ እውን ምስሑ ቁርሱ ያው ቡንኡ ገሉ እንድሕር ዘድልዮ ኮይኑ እውን ኩሎም ማልያ ክትቀርበሉ ያው ከምቲ ብፍቕሪ ዝተራኸብዎ ብፍቕሪ ክቕፅሉ እዩ ዝድለ። ዋ፣ ብዙሕ እኳ ኣይትጨናነቐ፣ ኖርማል እያ። ያው የቐንየልና። እሞ በቃ ተሰናበትዮም ዶ ቻው ቻው ኢሎም ቻው ፋሚሊ። ቻው ፋሚሊ። ኣምና ለማዓት የቐንየልና።